سلام تنام كابسي ميكس شو بمقدام نزارزان علت جيغانو سماعتاتنا بخبرن دا ذكرنا چانل لام حجون بحدشا قراربام فلي بزبلت حستو مدباتام قراب تركب بزيناتكم تصادفوغن كدم انكت عمببن سلازي تكئل كم تلمود لايك سابسكرايب شير كتقبرو بممحطان نهانا تريتوتاتكمن نقفيتاكم كنقبل دلوات مخانا نقلت لومي نباخم ناي وشتن وطان زيناتات اقريبنا لكم علنا مكتالكم نعدم سناي مكتتال ቻምፒዮን ቅድድም ብሽክለታ ኤርትራ ብልሕን ጥበብን ዝዓስሎ ሓያል ፀወታዶም ወይስ ኢደ ቤዛ ፕሮፌሽናል ተፃወቲና ክንርኢ ቻምፒዮን ኤርትራ ሓደ ካብቲ ብዓባሃን ቆውታን ጽቢኦ ዓመታዊ ሃገራዊ ውድድር ቅድም ብሽክለታ እዩ እዚ ውድድር ኪንዮ መድረኻት ዓወታቱ ዓመት ሙሉ ኣብ ዝባንካው ቂብካ እትለብሳ ውቅብቲ ትምህርቲ ቃልስና መግለጽ መንነትና ዝኾነት ሃገራዊት ባንዲራ ብኽብሪ ምስታናይ ጋንታ ማልያ ብምውሳብ ኣማዕሪካ ትለብሳ ስለ ዝኾንካን ኣብ ዝኾነ ውድድር ከዓ ንዓወታትካ ዝገልጽ መን ምዃንካ መልእኽቲ ተዓዘብትካ ዝህብ ምዃን እዩ ማእሰዝ ጥራይ ናይ ውሽጢ ሃገር ተፃዋታይ ዕውት እንተደኣ ኮይኑ ዝለዓለ ስልጠና ናይ ምርካብ ዕድላትን ከም እውን ካብ ዓበይቲ ጋንታ ማለት ፕሮፌሽናል ፕሮ ኮንቲኔንታል ጋንታ እውን ዓይነን ከዕርፋልካ ስለ ዝኽእላን እዩ ተሃራፍ ዝገብሮም ብሓፈሻ ከዓ ኣብ ኩሉ ዓይነት ግራንድ ቱር ስሞምን ስም ሃገርናን ከፀውዑን ዝፀንሑ ተቐዳደምቲ ናብቲ ዝዕብዮም ሜዳን ፍናን ንክረክብ ወግሒ ፀብሕን ፀሓይን ንፋስን ክዓጀቦም ነዊሕ ሰዓታት ዝዕዘቦም ኣፍቃሪ ቅድም ብሽክለታ ዘራኽቦም ብምዃኑን እዩ ስለዚ እዚ ውድድር ንኽካየድ ካብ ዓመት ናብ ኣዋርሕ ካብ ኣዋርሕ ናብ ሰሙናት ካብ ሰሙናት ናብ መዓልታት ሰዓታትን ተሪፎ ዘሎም ሃገራዊ ውድድር እዩ እዚ ውድድር ንሰፊሕ ጎደናታት ኣስመራ ዝሸፈነም ሓያል ውድድር እዩ ናብዚ ንምስታፍ ኢዶም ኣብዚ ዓወት ንኸንብሩ ካብ ዝተፈላለየ ናይ ፕሮፌሽናል ጋንታታቶም ተፋንዮም ናብዚ ውድድር ኣስማቶም ሓሊፎም ድልውነቶም ዘረጋግፁ ድዮም እቲ ዓወት ወይስ ኣብ ውሽጢ ሃገር ዘለው ተፃወቲ ትብሉ መልሱም እታ ጫፍ ሕንፃ ዝምልሶ እኳ እንተኾነም ግን ሓሳብኩምን ግምታትኩምን እንታይ ይመስል ኣብ ናይ ኮመንት ቦታ ክንፅበ ኢና ሎማ ዓመት ቻምፒዮን ኤርትራ ካብ ናይ ዝሓለፈ ዝነበረ ውድድራት ብዓይነቱ ፍልይ ዝበለ ወዳድባ ዘለዎ ኮይኑ እዚ ከዓ ሰለስተ ዞባታት ሃገርና ዘካተት ብምዃኑ ቱሪዝማዊ ቅድም መልክዕ ዝተላበሰ ውድድር እንተበልናዮ ዝንእሶ ይኮነን ናይ ጁኒየር ተቐዳደምቲ ኣብቲ ኣላፍ ኣፍቀርቲ ስፖርት ዝርከባ ከተማ ክረን ኣሚቖም ንዕለት 22 ስሩዕ ፀወቶኦም ከካይዱ ተሰሪዕሎም ዘሎ ኮይኑ ኣብዚ ካታጎሪ እዚ ነዚ ታሪካዊ ዓወት መን ይዕወተሉ ይኸውን ደንደናውያን ብዮናታን ቴድሮስን ሚካኤል ዳንኤል እንዶ ወላስ ሰንበላውያን ብኤሳው ፃሄን ናኦድ በረከትን ወላስ ኤሪትራውያን ብናሆም ኤፍሬምን ኤሉድ ክፍሎም ዶ ወላስ ኣስቤካውያን ኣብ ማህደረ ትምህርቲ ብፀንሕም ኬቨን ተኽለማርያም ወይስ ብናይ ውልቂም ተወዳደርቲ ናታን ተስፋ ኣለም ካልኦትን እቲ መልሲ ኣብ ጁራፍ የርከረን ብድሙቕ ሕብሪ ወሪቑም ክነብሮ እዩ ካልም ኣብ ዞባ ደቡብ ከተማ ደቂ ኣምሓረ ውድድረን ዘሰላስላ ደቂ ኣንስትዮ ጁኒየርን ኤሊትን ከዓ ተጠመቲ ዘለዋ ካብ ዞባ ደቡብ ሱዛን ፍስሃ እየም ንናርዶስ ፀጋይ ካብ ሰራይ ርሳዋ ሲዶን ሃብቶም ንካብ ጋላ ነፍሒ ቤትኤል እስጢፋኖስ ወይስ እታ ሰለስተ ወርቂ መዳልያን ማልያታትን ኣብ ዝባና ሰቕለት ብርክቲ ፍስሃ ዶ ሞናሊዛ ርአያን ኣርሴማ ዓንደፅን ወይስ ናይ ዝሓለፈ ክብሪ ቻምፒዮን ንምዕቃብ ንዝመፀት ቅሳነት ወልደ ሚካኤል ወይስ ኣብ ጽቡቅ ቁመና ዘላ ደንደናዊት ኣድያም ዳዊት ዶም ወላስ ሩምና ጉዑሽ ሕጂ እውን እቲ መልሲ ከተማ ደቂ ኣምሓረ ዝውርቆ መዝገብ ክምልሶ እዩ ብሓፈሻ ናይ ሎማ ዓመት ቅዲ ፀወታ ናይ ቀዳማይ ዲቪዥን ብፍላይ ካብቲ ናይ ዝሓለፈ 2 ዓመታት ማለት 2023 2024 ዝነበረ ፀወታ ዝሓሸ ዝበለፀ ጽቡቕ ብልሕን ብቕዓትን ስልትን ዘንጸባርቐሉ ፀወታታት ዶ ክንርኢ ዶ ንኸውን ወላስ ናይ ውሽጢ ሃገር ተፃወቲ ኢደ ቤዛ ናይቶም ሓላት ተፃወቲ ኮይኖም እዮም ልጓም ኣሲሮም ክጋልቡ እቲ መልሲ ዕለት 29 ወርሒ 6 2025 ኣብ ጎደናታት ኣስመራ ክንረኽቦ ኢና ኣብዚ ካታጎሪ ተጠመት ተፃወቲ ፕሮፌሽናላት ግምታዊ ተዓወቲ ቢንያም ግርማይ ሄኖክ ሙሉ ብርሃን ናትናኤል ተስፋፅን ሚልኪያስ ማእከለ ኣማኑኤል ገብረ እግዚአብሔር ካብ ውሽጢ ሃገር ዝፃወቱ ግምታዊ ተዓወትን ተጠመትን ናሆም መኮንን ሲምባ ኤሪተል ኤስሮም ተስፋይ ኤሪተል ኑር ኣሕመድ ኣስቤኮም ናታን መድሃኔ ኣስቤኮም ኖቤል ሚካኤል ደንደን ጳውሎስ ገብረ ሚካኤል ደንደን ናኦድ ብርሃነ ደንደን ሄብሮን ብርሃነ ሰንበል መትከር ገብረ ንጉስ ሰንበል ሮቤል መሓር ዞባ ደቡብ ትፅቢት ክዕወቱ ዝኽእሉ ኣብ ክሮኖሜተር ኣማኑኤል ገብረ እግዚአብሔር ቢንያም ግርማይ ሄኖክ ሙሉ ብርሃን ትፅቢት ክዕወቱ ዝኽእሉ ኣብ ቸርኪቶም ሚልኪያስ ማእከለም ቢንያም ግርማይ ናሆም መኮንን ሲምባ ንስኹም ከም መን ትብሉ ኣብ ጁኒየር ተቐዳደምቲ ደቂ ተባዕትዮም ኤሳው ፀሃየም ናሆም ኤፍሬም ሚካኤል ዳንኤል ኣብ ጁኒየር ተቐዳደምቲ ደቂ ኣንስትዮም ኣርሴማ ዓንደፅን ናርዶስ ፀጋይ ሲዶን ሃብቶም
ኣብ ኤሊት ተቐዳደምቲ ደቂ ኣንስትዮ ብረኽቲ ፍስሃየን ሱዛን ፍስሃየን ኣድያም ዳዊት ግምታዊ ቀመረይ ካብ 1 ክሳብ 3 ተጠቂሶም ዘለዉ ክዕወታ እብል ስለዚ እቲ መልሲ እቲ ጫፍ ሕንፃፅ ክምልሰልናዩ ሰናይ ናይ ውድድር ግዜ ብሩኽ መዓልቲ ክገብረሎም ድማ ንመንም ናትኩም ግምታዊ ቀመር መን ትብሉ መን እያ ትብሉ ኣብ ናይ ኮመንት ቦታ ክንጽበይና ስለዚ ብምክትታልኩም ደጊመ መስግን ክለብ ማንቸስተር ሲቲ ተቀፂዓ እንግሊዛዊ ክለብ ማንቸስተር ሲቲ ሕጊ ፕሪምየር ሊግ ብምጥሓሳ ልዕሊ 1 ሚልዮን ፓውንድ ተቀፂዓ ክለብ ማንቸስተር ሲቲ ዝሓለፈ ዓመት ኣብ ዝተኻየዱ ሓያሉ ፀወታታትን ኣብ ቀዳማይን ካልኣይን እብረ ፀወታ ዶንግያ ብምእታዋዩ እቲ መቅፃዕቲ ዝተበየነላ እታ ክለብ እውን እቲ ውሳነ ብፀጋያ ተቐቢላቶም ኣብ 9 ፀወታታት ፕሪምየር ሊግ ሕጊ ምጥሓሳ ስዒቡ ዝተፈፀመ መቅፃዕቲ የቅሬታ ሓቲታ ካልእ ተዘካሪ ፍጻሜ ናይ ዓመት ስፖርት ተጻወቱ ማንቸስተር ሲቲ ኣብ ወርሒ ታሕሳስ ኣንጻር ማንቸስተር ዩናይትድ ኣብ ዝተኻየደ ፀወታ ካልኣይ እብረ ልዕሊ 2 ደቂቕ ዶንግዮም ናብ ሜዳ ከም ዝኣተዉ ይፍለጥ እታ ክለብ ቅድሚ ሕጂ ብተመሳሳሊ ጥሕሰት ልዕሊ 2 ሚልዮን ፓውንድ ከም ዝተቐፅዐት ጸብጻብ ቢቢሲ ስፖርት ይመልክት ዋንጫ ዓለም 2026 ዋንጫ ዓለም 700 ሚልዮን ተዓዘብቲ ክረክብን 10 ቢልዮን ዶላር ኣታው ክረክብን ትጽቢት ይግበር ፊፋ ካብ ዋንጫ ዓለም 2026 10 ቢልዮን ዶላር ክረክብ ከም ዝኽእል ተገሊጹ ኣብ ለንደን ዝመደበሩ ቺፕ ማርኬቲንግ ግሩፕ ፊፋ ንፈለማ እዋን 48 ጋንታታት ዝሳተፋሉ ዋንጫ ዓለም 10 ቢልዮን ዶላር ኣታው ክረክብ ተኽእሎ ከም ዘሎ ኣፍሊጡ ኣሜሪካ ካናዳን ሜክሲኮን ብሓባር ዝእንግድኦ ዋንጫ ዓለም 2026 ክሳብ ሕጂ እቲ ዝበዝሐ ኣታው ዘለዎ ስፖርታዊ ውድድር ክኸውን ትጽቢት ይግበር እቲ ትካል ን6 ሰሙን ዝጸንሕ ውድድር 5 ቢልዮን ተዓዘብቲ ማለት 2 ሲሶ ህዝቢ ዓለም ክከታተልዎም ትጽቢት ከም ዝግበር ኣፍሊጡ ብኻልእ ወገን ድማ ድሕሪ 1 ዓመት ዝካየድ ዋንጫ ዓለም 2026 ኣብ ኩሉ ኣማራጭታት ሜድያ ክሳብ 700 ቢልዮን ርእይቶታት ክረክብ ከም ዝኽእል ይግመት ኣብ ዝቀረበ እዋን ካብ ዝካየዱ ውድድራት ብዙሕ ገንዘብ ክረክብ ጸንሐ ማሕበራዊ ሃገራዊ ፌደሬሽን ኩዕሶ እግሪ ፊፋ ካብ 2023 ክሳብ 2026 ዝካየድ ዘሎ ዋንጫ ዓለም ክለባት ሓዊሱ ብጠቅላላ 13 ቢልዮን ዶላር ኣታው ክረክብ ትጽቢት ይግበር እቲ ብጂያኒ ኢንፋንቲኖ ዝምራሕ ትካል ምስቲ ኣብ 2018-2022 ዝረኸቡ ኣታዊታት ክነጻጸር እንከሎም ብ75 ሚእታዊት ወሰኽ ኣታዊታት እውን ኣርእዩ ቁጽሪ ተሳተፍቲ ሃገራት ካብ 32 ናብ 48 ብምውሳኹን ቁጽሪ ፀወታታት ካብ 64 ናብ 104 ብምውሳኹን ብዘይካ ዝተፈላለዩ ስፖንሰራት ቀንዲ ምኽንያታት ወሰኽ እቶት ምዃኑ ድማ ዘኣትሌቲክ ኣፍሊጡ ብሰለስቲአን ሃገራት ዝተዳለወ ዝዓበየ መድረኽ ኣብ ዝቕፅል ዓመት ኣብ 16 ከተማታት ክካየድ እዩ መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና ኣብ ዝቕፅል ቪድዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ህላውነትኩም እንደገፍኩምን ኣይፍለየና እንዳበልና ንሎም ዘዳልናዮ ትሕዝቶም ኣብ ዝንዛዝን ሰላም ዘለኣለማዊ ዝኽሪ ንሰማዕታት ኤርትራ